سلامات تعزبتي إذا حداش كاب قدم حجي فليز بلت أسرارحانا انترتينمنت نمعبالس نتبب هاجرنا إلى بإيرتراين كمبيوتر بروغرامرات استسرحت ناي أندرويد أبليكيشن يا تسفانا خان زي ناي يوتيوب تجمعات نسنت أغنياتاتن أتا ما تعزبتن زلو نمكلالي لا استسرحت أبليكيشن يا بجمرتا زي وني بلاير كنت كم كلنا ناي ستريمينج بلاتفورم يا بزي فيلم راين تكمل لأبيا لذي بقى أنت خنجبر نخل داونلود كنجبر نخل فيلم خاب أونلاين كنري نخل مالتي ستريم لا جبرنا لك أخمنا يوتيوب سلازي مجمرتا انتينا نجبر أب بلاي ستور كيدنا ناي أندرويد مالتيو أندرويد بلاي ستور كيدنا داونلود نجبر وني لان تحفلا وني مسبلنا ذا سوفتوير كتمتع شو انستال نجبره انستال مسجبرنا خمس خانة سوفتوير إن انستال نجبره بروجرس كتجبره انستال جيرام سودات أوبن جبرا نسال جيرنا أوبن بلا ويكابتي ناي كمبيوترنا نخيد شعو نتا أب ونيت بالإنستال جيرنا يزلنا كليك مس جبرنا تخفتها سلازي طبو استخفتت allow زول option مثلا permission يزي مجمرتا allow نجبرا اوكي اذا خليتي خا allow نجبرا permission لخونه زمصنا permission كله allow نجبرا سلازي already ready خوينا لا معناتيو نخنا نتكملا بدرزي انتي نجبر فيلم كنري اندهر كوينا payment system كنتكملنا نغزا لنا تم نتكملو خاني payment system مسؤ كونكت زخنا هنا لنا مالت كنخفل نخل عين السبات payment system تاي زلوا ناي موبايل ماني زلنا تخينا وي كريدت كارد تخينا وي كاني PayPal system تخينا هنا نخفل سلازي نا payment system كنخيد نهدلنا وي كخفت نهدله سل كفيله خري نهدله انت يزغبر حانتي فيلم ابتسالي ابسالي كليك نجبر بدحريو next option مش مصاتني ناي payment سلخ ترينيا اذا ترين زلا خاني $1 تبل زلا download and watch مالتين الناتن download and watch ገንዘብ ተረየነላ ስለዚ በዚ ገንዘብ አርያትን ዘላ እንታይ ይገብር ክሊክ ገብራት አይደለ ያዘልኩና አብነት watch ደለ download ገብራ ወይ watch ካ ክሊክ ንገብር ማለት እዩ እንጂ አብነት watch ደ ክሊክ ምስ ገበርኩዋ ታህት ገብረ ገንዘብ ተሐዘንዳ ሞባይል ማኒ ደለ ዘለኹ ወይ ካ ክሬዲት ካርድ ደለ ዘለኹ እጃን እንታይ ናብነት አብይ ጓንዳ እንደሐራለሁ ኮይነ ወይ አብጁባ እንደሐራለሁ ኮይነ موبايل ماني هم تكم نخلينا سلازم تاي نجبر موبايل ماني اوبشن نتكم موبايل ماني كليك يريا له شو ممكن نتولاينا اوكي شمنا نتصحفلا شو قطر تليفوننا تا نتكمل لازلنا نبقى مسج لتسدلي تا قطر تليفوننا نتصحفلا شو دحري خاني رسيت كسدلنا سلتخلنا ايميل ناتناها ايميل نتولا تزيبلنا خازخون ايميل كنتول رسيت يسدلنا ግን ኢሜልና ነቱ ማለት እዩ ስለዚ next እንብላሽው next መስበልኩዋ ናበይት ተወና ሕጂ ፔጅ ከመጸለዩ እዚ ፔጅ መጸለይ ዘሎ ብዚያ ኮድ ክትመጸልኒ ሕጂ አውቶማቲካል ቴሌፎኔ እዚያ ምስ ገበርኩ መሰጅ ኤስኤምኤስ መሰጅ ላዕል መጸለይ ያለው እዚያ መጻት ላይ ዘላ ኤስኤምኤስ ካኒ ኮፒ ገረ ወይ ይጽሕፋ اوكي شو ابزي اي صحفه اوكي كرم شو كليك جبرا معناتيو
ክሊክ ምስ ገበርኳ already check ትገብራላ ማለት እዩ ወይዘር አለነ ዲዩ ናይ ሞባይል መኒ ገንዘብ አለነ ዲዩ ወይስ የብለይን ቼክ ትገብረላ ቼክ ምስ ገበረትለይ ኦኬ ናይ ፒን ናምበር ክመፀኒዩ ፒን ናምበር ምስ መፀኒ ፒን ናምበር ናነጥወላ ሽዑድ ያላ ማለት እዩ ፔመንት ወሰለያ ረሲት ኤስኤምኤስ ክመፀኒዩ ናብ ኢሜይል ካሰደለዩ ክልቲዩ ሽዑ ሞባይል መኒ ጌርና እዚ አፕ ተጠቂምናላ ወዲናለና ማለት እዩ ታንክ ዩ ሳኻለይቲ ስቴፕ ነቶም በክሬዲት ካርድ ወይ ካኒ በፔይፓል ክገዙ ንዝደልዩ ተጠቀምቲ ናይ ወኒ አፕያ እዚኣ ማለት እዩ ሳኻኒ መጀመርታ ታ ሶፍትዌር ኢንስታል ክንገብር ከለና ከም ዝኾነ ናይ አንድሮይድ ሞባይል ሶፍትዌር ማለት እዩ በአፕሊኬሽን ክንጻን ከለና እንታይና ንገብር አፕ ፕሌይ ስቶር ከድና ወኒ ንብል ወኒ ምስበልና ወኒ ከተምጸልና ቀዳመይቲ ስቴፕ ስለዚ ነዚያ ክሊክ ንገብራ ክሊክ ምስገበርና ኦኬ ኢንስታል ክትገብር ከም ዝኾነ ካል ሶፍትዌር ኢና ንገብር ዘለና ፍሉይ ነገር ይብሉን ኢንስታል ንገብራ ብድሕሪው መስወዳት ኢንስታል ገራ እንታይ ንገብር ፐርሚሽን ከተምጸለያ ባዕላ ኦፕን ተገርና ማለት እዩ ተዘገርና ካኒ አውጪና ማለት እዩ ኣብ ሞባይልና W ትብል ወይ አይኮን ዘለዋ ወኒ ኢላዚያ ከተምጸለያ ማለት እዩ ስለዚ ብድሕሪ እንታይ ዝገብር ክሊክ ምስ ገበርኳ ፐርሚሽን ክትሓተንያ ጻዕዳ ማለት እዚ አላው ንብሎ ከላይ ሰዓት ሓተንያ አላው ንብሎ شوف دحريو ودينا لنا مالتا راديو خينا لا سوفتوير كنت كامل ማለት እዩ ስለዚ ፔመንት ሲስተም ናትና ወይ ካነቶም ፔመንት ሲስተም በክሬዲት ካርድ በናይ ፔፓል ሲስተም ፔመንት ዝገብሩ ሰባት ሓገዝ ንትኸውን ያ ማለት እዩ ያ ድሕሪው ታደልያ ዘሎ ፊልም ክሊክ ገብራ ክሊክ ምስ ገበርኳ ተለኹ አመርጽ ክለ ናብነት ዝያ ጠቂመለሁ ድሕሪው ፔመንት ሲስተም ከተምጸለያ ዋጋ ናይታ ፊልም $1 ተኾይኑ $1 ተኾይኑ 3 ተኾይኑ 3 ኢላ ኣብ ዝለዓለ ከም ተምጽያት ለዘላ ከም ተምጸለያ ናይ ዝኾነ ኢና ዛረብ ዘለና ማለት ግድነት ኮንስታንት ዋጋ ይብሉን ስለዚ ወች ደደለ ወይ ካ ዳውንሎድ ደደለ በተን ክሊክ ንገብር ማለት እዩ ንጥዋ ጥዋ መሰበልና ሽዑ አውቶማቲካሊ በቀጥታ እንታይ ተምጻለይ ሞባይል መኒ ፔመንት ሲስተም ወይ ካ ክሬዲት ካርድ ወይ ፔመንት ሲስተም ኢላ ክልተ ምርጫ ተምጸለያ ስለዚ ነዚያ ኻሊትኻ ናይ ፔፓል ፔመንት ሲስተም ስለዝኾነት ወይ ክሬዲት ካርድ ንዓ ክሊክ ንገብራ ስለዚ ሓደ ፎርም መጽለያ ኣሎ ናይ ፔመንት ሲስተም መክፈሊ ስለዚ ኣብዚኣ ታ መጀመርታ ካርድ አይዲ እተወላ show expire date እተወላ show CCV ናተይ ቁጽሪ ኣብዚ እተወሉ ማለት እዩ እዚኣ ምስ ገበርኩ ብድሕሪው ካንትሪ ቢሊንግ ትለን ለላብዚ ናይ ካንትሪ ቢል መግበሪ ታ ሲስተም ማለት ነው ምታይ ዓዲ ቢል ክገብር ደለለኹ ማለት አበይ ዘለኹ ታ ዓዲ ስፔሲፊክ ዘለና ሎኬሽን አድረስ ናትና ስለተሓተና ኣብዚ ዩጋንዳ ተሊኹ ዩጋንዳ ኢትዮጵያ ተሊና ኢትዮጵያ ኤርትራ ተሊ ኤርትራ ፔመንት ሲስተም ድሕራሎ ማለት ኢና ኣብነት ናንሪ ዘለና አሜሪካ ተሊ አሜሪካ አንድ ካለ ሀገራት ኣብ ዝኾነ ድሕራሎ ኮይኑ ያ ሀገር ክሊክ ንገብራ እዚያ ባይ ዲፎልት ናይ ፔፓል ወይ ካ ናይ ክሬዲት ኦል ዘ ሴምን ተንበተን ኣብታ መጀመርታ ዝሓለፍና ንዓኒና ክሊክ ንገብር ደን ፔመንት ንሰድድ ማለት እዩ አውቶማቲካሊ ረሲት ክትወስድ ያህብናተይ ረሲት ክስበንያ ገበር ንኩሉ ሰዓ ማለት እዩ ናይዚ አጠቃማ ኩሉ ሰዓ ተለኒ ወላ ታ ሶፍትዌር አን ኢንስታል ተገይራ ካል ማልቲ ሞመሊሰ ኢንስታል ምስ ገበርኳ እትዝገዛእኳ ኩሉ ሰዓ ፍሪ እዩ and ከላይ ካኒ
እታ ፊልም ካል ደሊት ገይርያ ሙኸል መዓልቲ ካደልየ ክሪኣ ወይ ከዓ እንድሕሪ ዳውንሎድ ክንገብራ ደሊናኻ ኣጌን ፍሪ ኩሉ ሳዕ ማለት እዩ ሓንሳእ ምስ ገዛኹ ፍሪ እዩ ናብ ካልእ ሰብ ግን ኣይሓልፈለይን እዩ ማለት እዩ ስለዚ በዚ ጌርና ንጥቀመላ ታንኪዩ